ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አና ሐኹም ሰላሐዲን ካብ ሲአርጂ ኢንተርናሽናል ቸርች ናይ መዓልቲ ቃል ድብል ፕሮግራም ናዩ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎም እንካፈሎ ቃል ንኸይትጠልም እንበር ንኸይትጥለም ኣይትፍራሕ ዝብል እዩ ንኸይትጠልም እንበር ንኸይትጥለም ኣይትፍራሕ ብዙሕ ግዜ ኣብ ህይወት ጥልመት ድበሃል ነገር ኣብ ህይወት ሰብ ካብቶም ኣዝዮም ፔንፉል ዝኾኑ ነገራት ሓደ ጥልመት እዩ ምኽንያቱ ጥልመት ንልቢ ብዙሓት ይጎድእ ስለንርኢ ማለት እዩ ነገር ግን ኣብ ህይወትና ካብቲ ሓደ ክንጥንቀመሎም ዘለና መገድታት ኣለዉ እንተ ተጠሊምካ ከመይ ጌርካ ልብኻ ሓሊኻ ክትከይድ ትኽእል ኣብ ህይወት ከንመን ኢኻ ክትፈርሕ ደለካ ንኸይትጠልም ለእምበር ክትፈርሕ ኣለካ ንኸይትጥለም ክትፈርሕ ይብልካን ብዙሓት ሰባት ትማሊ ስለዝተጠለሙ ሎሚ ከይጥለሙ ዝፈርሑን ዝሰግኡን ሰባት ኣለዉ እግዚኣብሔር ከምዚ ዓይነት ስግኣት ክንነብር ኣይደልየናን እዩ ኩሉ ግዜ ከምዘይትጥለም እመን እስኻ ግን ንኻልኦት ጠላም ከይትኸውን ግን ተጠንቀቕ መጽሓፍ ቅዱስ መዝሙር ዳዊት 34 ከምዚ ይብል ካብ ጥቕሲ 12 ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ መልሓስካ ካብ እከይ ከናፍርካውን ካብ ምዝራብ ጥልመት ሓሉ ሪኢኹም ህይወት ዝፈቱ ኣቅድሚ ጽቡቕ መዓልታት ክርኢ ዝደሊ ሰብ ኣሎ ዲሉ እወ እዚ ሰብ እዚ ካብቲ ሓደ ክገብሮ ዘሎ ንኸይጠልም ክጥንቀቕ ኣለዎ እዩ ዝብል ዘሎ መጽሓፍ ቅዱስ መልሓሱ ቃል ጥልመት ከይዛረባ ክጥንቀቕ ኣለዎ ንምንታይ ተተባሃለ እንተ ደኣ መልሓስና ቃል ጥልመት ክዛረባ ጀሚረን ኣቅድሜና ጽቡቓት መዓልታት ንኸይንርኢ ባዕልና ነባላሽዎ ኣለና ምኽንያቱ እቶም ኣቅድሚኦም ጽቡቕ መዓልታት ዝርእዩ እሶም እቶም እሙናት ሰባት እዮም እሙን ሰብ ኩሉ ግዜ ኣምላኽ ይእመነሉ እዩ እሙን ሰብ ኩሉ ግዜ በረኸት ይእመነሉ እዩ እሙን ሰብ ኩሉ ግዜ ጸጋ ኣምላኽ ይእመነሉ እዩ ንእሙን ሰብ ኩሉ ግዜ ኢድ እግዚኣብሔር ትዳለወሉ እያ ስለዚ ኣብ ህይወትና ካብቲ ሓደ ስለ ናይ ጽባሕ ህይወትና እንጥንቀቕ ካብ ጥልመት ንመልሓስና ንሕሉ እንተኾይንና ካብ ጥልመት ንልብና ንሕሉ እንተኾይንና እዩ እምበር ንሕና ንኸይንጥለም ክንሕሉ ኣይንኽእለን ኢና ምኽንያቱ ንሕና ንርእስና ኢና ንሕሉ ካልእ ድማ ንርእሲ እዩ ዝሕሉ እስኺ ንርእስኺ ብግቡእ ሓሊኺ ንዓኺ ግን ርእሶም እንተ ደኣ ደይሓልዮም ምልኪ እስኺ ምቕጻልኪ ተርፈክን እዩ እሶም ግን ክጉድኡ ይኽእሉ እዮም ስለዚ ኣሕዋት ኩሉ ግዜ ኣብ ህይወትኩም ንኸይትጠልሙ ብጣዕሚ ጥንቁቓት ኩኑ ንኸይትጥለሙ ግን ኣይትፍርሑ እግዚአብሔር ኣምላኽ ንጥልመት ኣዝዩ ይፍንፍኖ እዩ ጥልመት ካብ ሕማቕ ካራክተር ካብ ዝተባላሸወ ካራክተር ዝወፅእ ባህሪ እዩ ዝተባላሸወ ካራክተር ባህሪኡ ሓደ ጥልመት እዩ እቲ ትኽክለኛ ካራክተር ድማ ባህሪኡ እሙንነት እዩ ጥልመት ሕቆ ናይ እሙንነት እዩ እዚ ማለት ጥልመትን እምነትን ከም ሕቆን ከብድን እዮም ማለት እዩ ኣይራኸቡን እዮም ኢየሱስ ንዘለዓለም ጎይታ እዩ ጥልመት ኣብ ዘለዎ እምነት የለን እምነት ኣብ ዘለዎ ጥልመት የለን ምኽንያቱ እሙንነት ኣብ ዝጎደሎ ጥልመት ይመጽእ ኣብ ህይወትኩም ብዝተፈላለየ መንገዲ ብጥልመት ልብኹም ድተወዳእኹም ሰባት ተዳ ኣለኹም ኮንኩም ሎሚ ንስኹም ብኸመይ ዓይነት መንገዲ ካብዚ ነገር እዚ ከም ትወፁ ክንካፈል ኢና መጽሓፍ ቅዱስ መዝሙር ዳዊት 38 ከምዚ ኢሉ መዝሙር ዳዊት 38 ጥቕሲ 12 ንነፍሰይ ዝደሊ ኸኣ መጻወድያ የጻውዱለይ ጉድኣተይ ዝደሊ ድማ ክፉእ ነገር ይዛረቡ ምሉ መዓልቲ እውን ጥልመት ይሓስቡለይ ኣለዉ ኣነ ግና ከም ጸማም ኮይነ ኣይሰምዕን ኣፉ ከምዘይከፍት ዓባስ ኮንኩ እወ ከምዘይሰምዕ ብኣፉ እውን ምላሽ ዘይብሉ ሰብኣይ ኮንኩ ወ እግዚኣብሔር በኣኻ ተስፋ እገብር ኣለኹ እሞ ጐይታዬ ኣምላኸየ ንስኻ ክትምለስ ኢኻ ማይጋነስ ርኢኹም ድተጠለመ ሰብ ዝብሎ መልሲ ረእይዎ ድተጠለመ ሰብ ንጥልሞት መልሲ ይህብን እዩ ድተጠለመ ሰብ ተስፍኡን ሓይሉን ኣብ እግዚኣብሔር ገይሩ ነቲ ጉዳይ ኣምላኽ መልሲ ከም ዝህብ ዝኣምን ሰብ እዩ ካብተን ሰለስተ ዓበይቲ ነጥቢ ኣብ ከምዚ ዓይነት ሃዋህው ዝኣተኹም ሰባት ብኸመይ ዓይነት መንገዲ ካብ ዘለኹም እሞ ብምሕረት ብፍቕሪ ደው ኢልኩም ንቕድሚት ከም ትቕጽሉ ክነግረኩም ቀዳማይ ተስፋኹም ኣብ ኣምላኽ ጥራሕ ግበርዎ ምናልባሽ ንሰባት ኣሚንኩም ልብኹም ኣውዲቕኩምሎም ልብኹ ውዲቕኩሎም ካብቲ ደሓሰብከ ወፃኢ ኸይዶም ክኾኑ ይኽእሉ እዮም ነገር ግን ሕጂ እውን ነቲ ክትከድዮ ዘለክ ንኽትከዲ ማንም ደው ዘብለካ ሓይሊ የለን እንተ ደኣ ናይ ልብኺ ተስፋ ኣብ እግዚኣብሔር ጌርክዮ እግዚኣብሔር ከም ደቐጽለኪ እግዚአብሔር ከም ደቐጽለካ ምንም ነገር ከም ደይባላሾ ኣብ ህይወትኩም ርግጸኛታት ኩኑ
ምክንያቱ ኣብ ኣምላኽ ተስፍኡ ዝገበረ ኣይናወፅን እዩ ኣብ ኣምላኽ ተስፍኡ ዝገበረ ኣይሓፍርን እዩ እቲ ካልኣይ ድማ ነቲ ጉዳይ ልብኻ ዘይመሃብ ርኢኹም ብዙሕ ግዜ ካብቲ ሓደ ድሕሪ ጥልመት ዝመጽእ ቃንዛ ንህይወትና ዘሳቕዮ እንታይ ተዳኢልኩምኒ ነቲ ዝተጠለምናሉ ጉዳይ ልብና ስለንቦ ምዕኡ ስለነሳላስሎ ዝኸፍአ ቃንዛ ንልብና ክተናኽፎ ይጅምር ኣብ ኣሕ ከምብረና ይጅምር ስለዚ ሓወይ ስለዚ ሓፍተይ ዘጋጠመ ኣጋጢሚ እስኻ ግን ንቕድሚት ክትቅጽል ስለዘለካ ነቲ ዘጋጠመ ጉዳይ ልብኻ ይተሃቦ ልብኻስ ንጽባሕካን ንኣምላኽካን ደኣሃብ ልብኽስ ንእግዚአብሔር ደኣ ውድቕዮ ሓሳብክስ በኣምላኽ ደኣ ይገዛእ እምበር ብዘጋጠመክ ነገር ልብኺ ክምለኽን በዛ ሓሳብ ዝለይትን መዓልትን ኮፍ ኢልካ ክትውዕሊ ንርእስኺ ኣይትፍቀድላ እቲ ሳልሳይ ድማ ዘይምምላስ ኣምላኽ ክምልስ ምህዳእ ዝብል እዩ ርኢኹም ብዙሕ ግዜ ከምዚኦም ዓይነት ኩነታት ከጋጥሙና ከለዉ ስምዒትና ክትንከፍ ስለ ዝኽእል ሕርቃን ክመጽእ ስለ ዝኽእል ብቁጣዕ ምዝራብ ክመጽእ ስለ ዝኽእል እቲ ዝበለጸን ዝዓበየን መንገዲ ክንወስዶ ዘለና ኣብ ከምዚ ዓይነት ግዜ ኣብ ከምዚ ዓይነት ኩነታት ኣብ ቅድሚ እግዚኣብሔር ብምህዳእ ኣፍና ብመሓዝ ተቓላጢፍካ ዘይምምላስ ተቓላጢፍካ ዘይምዝራብ ተቓላጢፍካ ዘይምንዳር ምክንያቱ እቶም ኣብ ቅድሚ ኣምላኽ ዝሃድኡ ኣምላኽ ይግለጸሎም እዩ እቶም ኣብ ቅድሚ ኣምላኽ ዝሃድኡ ኣምላኽ ይምልሰሎም እዩ ስለዚ እንተ ደኣ ልብና ኣብ ቅድሚ ኣምላኽ ኣህዲእናዮ እግዚኣብሔር ባዕሉ ጠባቓና ስለ ዝኾነ ንነገራት ከመይ ገይሩ ከም ደጸብቖም ከርእየኩም እዩ ልዕሊ ዝኾነ ድማ ነቶም በዲሎም ንጠሊሞም ንትብልዎም ባርኽዎም ጸሊሎም ኣፍቅርዎም እስኹም ኣይትለወጡ ሰብ ተተለወጠኩም ግን ግደፍዎ ንቕድሚት ጥራሕ ንስኹም ከይተለወጥኩም ቀጽሉ እቲ ጉዳይ ስለ ርእስኩም ብትኽክል ከምቲ ክትኮንዎ ዝግብአኩም ደኣኹን እምበር ሰባት ንዓኹም ከምቲ ክኾንዎ ዘለዎም ከም ዝኾኑ ክትገብርዎም ኣይትጽዓሩ ኣምላኽ ሰማይ ይባርኽኩም ከምዚ ኢልና ንጸሊ እግዚኣብሔር ኣቦ ብዝኾነ ኩሉ ጎደና ስለ ትመርሐኒ የመስግነካ ኣለኹ ንስኻ ብርሃነይ ኢኻ ልበይ ኩሉ ግዜ ኣባኻ ጥራዩ ተስፍኡ እሞ የመስግነካ ኣለኹ ኣሜን ኣምላኽ ይባርኽኩም ሎሚ ሓደ ነገር ክሓተኩም ንጎይታና ኢየሱስ ክርስቶስ ብግልኹም ባዕልኹም ወሲንኩም ደይ ተቐበልኩምሞ ንውዕለቱ ደይ ኣመንኩምሉ በኣፍኩም ባዕልኹም ሎሚ ወሲንኩም ንጎይታና ኢየሱስ ክርስቶስ ክትቀበልዎ ኣብ ህይወትኩም ድማ ዘለዓለማዊ ዝኾነ ህይወት ክትቀበሉ ክድሕኑ ኢኹም ስለዚ ሎሚ ንጎይታ ክትቀበሉ ዝወሰንኩም ሰባት እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ምእንተ ኃጢአተይ ከም እተሰቕለን ዋጋ ኃጢአተይ ከም ዝኸፈሎን ከም ዝሞተን ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦን የአምን ኣለኹ ኢየሱስ ክርስቶስ ጎይታይ መድኃኒይ ኣምላኸይ እዩ ንዕኡ ብምእማነይ ካብዛ ሰዓት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ናብ ህይወተይ ዌልካም አሜን አምላኽ ባርኽኩም እዚኣ ዝወሰንኩም በዚ ታሕቲ ዘሎ ፕሊስ ከም ዝወሰንኩም ጽሓፉልና ዘድልየኩም ሓገዝ ድማ ከነዳለወልኩም ኢና ሻሎም